ሰላም ናይ ፕሪቲ ቦይ ቢኒ ተኸታተልቲ፣ ከመይ ኣለኹም? ንሎማዓንቲ ሒዘልኩም መፅእ ዘለኹ ከመይ ጌርና ካብቲ ዝዓበየ ናይ ቪድዮ ሳይዝ ናብ ዝተሓተ ቪድዮ ሳይዝ ጌርና ዝኾነ ይኹን ኳሊቲ ሎስ ወይ ከዓ ናይ ኳሊቲ ምቕናስ ከየጋጠመና ከመይ ጌርና ክንቀይሮ ንኽእል ኢና ማለት እዩ። ነዚ ከዓ ዝኸውን ሶፍትዌር ኣለና፣ ሃንድ ብሬክ ይበሃል። ሃንድ ብሬክ ማለት ፅቡቅ ሶፍትዌር እዩ። ብዙሕ ግዜ ኤዲት ወዲእና ዝኾነ ይኹን ዳታ፣ መርዓም ክኸውን ይኽእል እዩ ወይ ከዓ ፊልምም ክኸውን ይኽእል እዩ። ሳይዙ ዝዓበየ ነገራት መብዛሕትኡ ግዜ ክሳብ ጂቢታት እዩ ዝመፅእ። ስለዚ 3፣ 4 ክሳብ 5፣ 6 ጂቢ እቲ ዝዓበየ ሳይዝ ዘለዎ ከመይ ጌርና ናብ ሜጋባይት ክነወርዶ ንኽእል ኢና ማለት እዩ። ብኢንተርኔት ክንሰዶ ንኽእል ኢና ወይ ፖስት ክንገብሮ እንተኮይንና ብጣዕሚ ይድንጉየና እዩ። ስለዚ ነዚ ሶፍትዌር ተጠቂምና ከመይ ጌርና ናይ ቪድዮና ሳይዝ ክንቅንስ ንኽእል ኢና ሎማዓንቲ ክንርኢ ኢና። ሰብስክራይብን ላይክን ብምግባር ጀምርዎ። ንዘለዮም ሰባት ከዓ ሼር ግበሩሎም። ብመጀመርያ ኣበይ ከም ትረኽብዎ ክሕብረኩም፣ ኣብ ታሕቲ ኣብ ዲስክሪፕሽን ቦክስ ገዲፈልኩም ኣለኹም ሊንክ፣ ናይ ቴሌግራም ሊንክ ኣብ ናተይ ቴሌግራም ቻናል ኣፕሎድ ገይረልኩም ኣለኹም። ስለዚ ነዛ ሊንክ ጠዊቅኩም ኣቲኹም ዳውንሎድ ክትገብሩ ትኽእሉ ኢኹም። ኣፀዓዕና እውን ቀሊል እዩ፣ ብዙሕ ዝኸብድ ኣይኮነን። ከፊትኩም ኔክስት ኔክስት እንዳበልኩም ኢኹም ትፅዕንዎ፣ ብዙሕ ዝኸበደ ነገር የብሉን። ስለዚ ናብታ ሶፍትዌርና ንኺድ፣ ደብል ክሊክ ንግበር ንምኽፋት። ኖ ንብሎ፣ ኣይ ቲንክ ኣፕዴት ገለ ዝብለኒ ዘለና እዩ። ሶፍትዌር ምስ ተኸፈተ ነዚ ይመስል። Or drop file here ይብለኩም ኣሎ። ፋይል ኣምፂኹም ድሮፕ ክትገብሩ ትኽእሉ ኢኹም ወይ ከዓ ደብል ክሊክ ጌርኩም ከተእትዉ ትኽእሉ ኢኹም። ናይተይ ሕጂ ኣብ ዴስክቶፕ ስለ ዝኾነ፣ ኣብ ቀረባ ቦታ ስለ ዝኾነ ድሮፕ ገይረ ከእትዎ ይኽእል እየ። ስለዚ ቁሩብ ንጎኒ ንግበራ ዊንዶና። ድሕሪኡ ናተይ ፋይል እዚኣ እያ፣ ሚውዚክ ቪድዮ እያ፣ ቅድሚ ሕጂ ሰሪሐያ ዝነበርኩ። ክሊክ ጌርና ንውሰዳ። ሽዑ or drop the file or here ትብለና ቦታ ኣብዚኣ ቦክስ ክንድርብያ ኢና ማለት እዩ ኣምፂና። ድሕሪኡ ከፊትዎ ኣሎ ከም ትሪእዋ ዘለኹም። ናብ ምንም ንጥቕኦ ነገር የለን። ብራውዝ ንብሎ፣ ኮንቨርት ኮይኑ ዝወፀልና ቪድዮ ወይ ከዓ ሳይዝ ጎዲሉልና ዝወፀሉ ፎልደር ኣበይ ከም ዝቕመጥ ይሓተና ኣሎ። ኣነ ኣብ ሎካል ዲስክ D ኢለ ኣለኹ። ሎካል ዲስክ D ሴቭ ይብሎ። ድሕሪኡ ዋላ ሓንቲ ምንም እንትንክፎ ነገር የለን። ፎርማትና ቼክ ንገብር፣ H.264 ምዃኑ፣ ምክንያቱም ፉል HD ምዃኑ ከምቲ ዝሰራሕናዮ ናይ ካሜራ ስለ ዝኾነ። ሳይዝ ከዓ ናይ ሪዞሉሽን ኣሎ፣ 19 20 ዝብል ኣሎ። ስለዚ ከምቲ ዝሰራሕናዮ እዩ፣ ናተይ ብከምዚ ዓይነት ፎርማት ስለ ዝሰራሕክዎ እዩ። ስለዚ ሶዳና በቃ ስታርት ኢንኮድ ንብሎ። ስታርት ኢንኮድ ምስ በልናዮ ኣውቶማቲካሊ ኮንቨርት ይገብረልና። ነዛ ፕሮሰስ እዚኣ ክንፅበ ኢና። ኢንኮዲንግ ይብል ኣሎ ኣብዚ ትሪእዎ ዘለኹም ቦታ። ስለዚ ነዚ ክንፅበዮ ኢና። ምስ ወድኣ ከርእየኩም እየ። ከምቲ ትሪእዎ ዘለኹም ኢንኮድ ጌራ ወዲኣ ኣላ። ስለዚ ናብቲ ዝኣዘዝናሉ ቦታ ኬድና ክንረኣ ኢና ማለት እዩ። ናብቲ ዝኣዘዝናሉ ቦታ ሎካል ዲስክ D፣ ብድሕሪኡ ራይት ክሊክ ጌርና ፕሮፐርቲስ ክንብሎ ኢና። ፕሮፐርቲስ 214 ሜጋባይት ኣሎ። ቅድሚ እዚ ምግባርና ግን ክንደይ ሜጋባይት ነይሩ? እስከ ንርኣዮ ብሓንሳብ። ኣብ ዴስክቶፕ ዘሎ ዳታ እዚ እዩ፣ ቅድሚ ኢንኮድ ምግባርና ማለት እዩ። ፕሮፐርቲስ ንብሎ፣ 520 ሜጋባይት ነይሩ። ከም ትሪእዎ ዘለኹም ከዓ ናብ 212፣ ዳት ሚንስ ብክልተ ዕፅፊ፣ ኣይ ቲንክ ብሓደ ዕፅፊ ቀኒሱ ወሪዱ ኣሎ ወይ ከዓ ቀኒስና ኣለና። ሕጂ ንምስዳዱ ዝኾነ ይኹን ፀገም የብሉን። ስለዚ ናይ ሎማዓንቲ ቪድዮ ነዚ ይመስል ነይሩ። ብካልእ ቪድዮ ክሳብ ንራኸብ ከዓ ሰብስክራይብን ላይክን ግበሩ። ፕላስ ንዘድልዮም ሰባት ከዓ ሼር ግበሩሎም። የቐንየለይ።